120 ሰባት ከዓ ሓቢሮም እንታይ ይገብሩ ነይሮም? ይጽልዩ ነበሩ እያ ትብል። ጭቡጥ እዩ ነይሩ ጸሎት። ጸሎቶም ንጹር እዩ። እንታይ እቲ ንጹር? ሓይሊ እዩ። ካልእ ወላ ሓደ ኣይነበረን። ኣብ ውሽጢ እቲ ዝነበረ መዓልታት እንታይ ይጽልዩ ነይሮም? ይጽልዩ ነይሮም። ሓደ ርጉጽ ነገር ግን ነይርዎም፣ ሓይሊ ከም ዝመጽእ። ስለዚ ኣቲና ወጺና ኣይኮነን ማለት እዩ። ወላ ኣብ ሰንበት፣ ወላ ኣብ ሓሙስ፣ ወላ ኣብ ገዛኻ፣ ወላ መዓልቲ መዓልቲ ማለት እዩ። ክትጽሊ ከለኻ ናብ ሓቂ ምእታው ክመጽእ ክኽእል ኣለዎ። ናብ እግዚኣብሔር ዝበለካ ጭቡጥ ነገር ማለት እዩ። ዝለዓለ ኣገልግሎት ናይ ጸሎት እንድሕር ተረዲእና፣ ጌጋታትና እንዳነከየ እዩ ዝመጽእ። ጌጋታት እንታይ እንዳኾኑ እዮም ዝመጹ? እንዳጠፍኡ እዮም ዝመጹ። ምኽንያቱ በይንኻ ኣይትውስንን ኢኻ። ምስ ጎይታ ተዘራሪብካ ኢኻ ትውስን። ሰብ እኮ በይኑ እዩ ዝውስን። ዋና እኮ ይብሉ። ጎይታ ደኣ እዩ ዝብሎ ክቕበሎ ከሎ እምበር፣ ጎይታ ኣውሲ እንታይ ኣይኮነን ማለት እዩ። ኣየዘራርቦን እዩ ንጎይቱ። ከም ውሉድ እዩ ዝኸይድ ዘሎ። በቃ ስቕ ኢልካ ንዝመስሎ ብስምዒት ናብ ዝመሰሎ ዝወሰኖ ዝኾነ ዘእትዎ ይፈልጥ፣ ዘውፅኦ ይፈልጥ ማለት እዩ። ከእቱ ከሎ ዝኾነ ይእክብ፣ ከውፅእ ከሎ ከዓ በቃ ኣኻኺቡ የውፅእ ምስ ሓረቐ። እዚታት እዩ ዘሎ። እዚ ይኮነን ግን ትኽክል ጎይታ እንተሊካ ኣብ ናይ ጸሎት ግዝኣት እንድሕር ኣቲኻ፣ ኣብቲ ናይ ጸሎት ግዝኣት ንጎይታ ዘየጉሂ፣ ምኽንያቱ እታ ቃል ኣምላኽ እንታይ እያ ትብል? ንጎይታ ዘሐጉሶ እንዳመርመርኩም እያ ትብል። ኣበይ ኢኻ ክትምርምሮ? ኣብ ናይ ጸሎት ስፍራ ኢኻ ክትምርምሮ። ንሰብ ዘሐጉስ ጥራይ ክትገብር ንጎይታ ኣሕዚንካዮ ትነብር ዓመታት ማለት እዩ። ዘመንካ ብምሉኡ ንጎይታ ዘየሐጉስ ይኸውን። ምኽንያቱ ንሰብ ኢኻ ከተሐጉስ ትነብር፣ ወይ ንነብስኻ ንስጋኻ ተሐጉስ ማለት እዩ። ምስ ጎይታ ተዘራሪብካ ግን ንጎይታ ዘሐጉሶ ነገር ኣብ ምግባር ልብኻ ዝመልኣልካ ሓቂ ምርካብ ግን እንታይ የድልየካ? ናይ ጸሎት ስፍራ የድልየካ። ጎይታ ክዛረበካ እዩ ሽዑ፣ ኪድ በዚ፣ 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 በዚ ክብለካ እዩ። ምኽንያቱ ምስ ጎይታ ኢኻ ተዘራሪብካ። ናብራኻ፣ ህይወትካ፣ ዘመንካ ኸ ንመን እዩ? ንጎይታ እዩ። ንጎይታ ክነሐጉሶ ኣብ ጸሎት ዘይንኣቱ፣ ምኽንያቱ እንገብሮን እንንቀሳቐሶን እንውስኖን ነቲ ብጎይታ ዝተቐበልናዮ ህይወት ዝጭብጥ እንድሕር ኮይኑ፣ ዝቐትል እንድሕር ኮይኑ፣ ምስ መን ኣይተማኸርካን? ምስቲ ዋና ህይወት ኣይተመራመርካን፣ ኣይተዘራረብካን። ዋና ህይወት ጎይታ እዩ። ንስኻ ኸኣ ኣብኡ እንታይ ክትከውን? ክትምርከኽ፣ ኣብኡ ክትግዛእ እሞ ኣብዚ ምድሪ እዚ ኸኣ ከተግህዶ እዩ። እዚ እንድሕር ኮይኑ ምዝርራብካ ምስ መን እዩ? ምስ ጎይታ እዩ። ምዝርራብካ ምስ መን እዩ? ምስ የሱስ እዩ። ስለዚ ነዚ እምበኣር የሱስ ካልእ ኣይበሎምን፣ ሓይሊ ክትቅበሉ ኢኹም ኣብ የሩሳሌም ኣብቲ ናይ ጸሎት ስፍራ ጽንሑ ኢልዎ። ኣበይ ናይ ስፍራ ጽንሑ ኢልዎ? እቲ ናይ ጸሎት ስፍራ ጽንሑ። ድሕሪኡ ኸዓ ከም ቃሉ ኸዓ መጸ። መን ኢልዎ? ጎይታ ኢልዎ። ባዕሉ ጎይታ እዩ ዝብሎም ዘሎ። ጎይታ ኣብ ናይ ጸሎት ስፍራ ኮፍ በል ተኢሉካ እንታይ ክትገብር ኢኻ ማለት እዩ? ክመጸካ እዩ ከም ቃሉ ማለት እዩ። ስለዚ ነዚ እዩ ጀነራሊ ኢንትሮዳክሽን መእተዊ ንምንታይ ጸሎት ተገዳስነት ናህና ናይ ጸሎት፣ ምኽንያቱ ማሕበር ክርስቶስ ኣብ ናይ ጸሎት ስፍራ ብኸመይ ክንሕዞ ኣለና ዝብል ሓሳብ እዚ እዩ። ነቲ ክርስቶስ ኣብ መስቀል ዝፈጸሞ ጸሎት ኣየድልዮን እዩ። ንዓኻ ዝበለካ ባዕሉ ውሉድ ገይሩካ እዩ። ተወዲኡ። ውሉድ ገይርካ ክትጽሊ፣ ጸሊኻ ውሉድ ኣይትኸውንን ኢኻ። ጸሊኻ እንታይ ክትከውን ኣይትኽእልን ኢኻ? ውሉድ ክትከውን ኣይትኽእልን ኢኻ። ንሱ ጸጋ ብውዕለት ዝመጸ እዩ ማለት እዩ። ስለዚ ኣብዚ ምድሪ ከለኻ ግን መን ክመርሓካ? ክርስቶስ ክመርሓካ፣ ጎይታ ክመርሓካ፣ መንፈስ ሓቂ ክመርሓካ እንድሕር ኮይኑ ግን እንታይ የድልየካ? እዚ ዝብሎ ዘለኹ ሰፈር የድልየካ። ነጣም ዘለኹም በልዎ። ብሳይኮሎጂ ዲኻ ትምራሕ? ብሰባት ዲኻ ትምራሕ? ኩነታት ድዩ ዝመርሓካ? ነዚ ኩሉ ንምጽራይ ሓቂ ናይ ኣምላኽ ምርሒት ክትረክብ ጸሎት ኣገዳሲ እዩ። ስለዚ እቲ ሓፈሽኡ ናይ ጸሎት መእተዊ፣ እቲ ቀንዲ ሕጽር ከነብሎ እንድሕር ኮይንና ኸዓ፣ በብቲ ዝመጽኣና ምርዳእ ኣብ ህይወትና ናይ ጸሎት ኣረዳድኣ መን ክምህረና እዩ? ጎይታ ይምህረና እዩ። ጸሎት ካብ ጎይታ እንተዘይተማሂርካ እንታይ ማለት እዩ? ብብዙሕ መንገዲ ንጸሎት ከም ተወሳኺ ኢኻ ክትሓስቦ። ከም ተወሳኺ ተሓሲብካዮ ጠፊእካ ማለት እዩ። ኣብ ምድሪ ከለኻስ ጠፊእካ ማለት እዩ። ከምቲ ጥፉእ ወዲ ኢኻ ትኸውን። ዳይሬክሽን የለ፣ ምርሒት የለ፣ ከም ዓለማዊ ኢኻ ትኹልል። መዋእልካ ኸኣ እንታይ ትብል ትውዕል? ውሉድ ኣምላኽ እየ ትብል፣ ኣማኒ እየ ትብል፣ ግንከ ንሓንቲ መዓልቲ እውን ንጎይታ ዝሕግዞ መርሚርካ ወሲንካ ኣይትፈልጥን ማለት እዩ። ስለዚ በዚ ምኽንያት እዚ ኣብ ጉዕዞና ኣዚና ናብ ስብእና፣ ናብ ብጽሕና ክንኣቱ እንተኾይንና፣ ሓደ ህፃን ኣሎ፣ ቆልዓ ኣሎ፣ ሓላፍነት ክሽከም ምስ በጽሐ ግን ጎይትነት የገድሶ እዩ። ጎይትነት ከማልእ ክኽእል ኣለዎ። ሓንቲ ዓመት ዝገበረ ብጎይታ ምናልባሽ ህፃን ክህሉ ይኽእል እዩ። ክልተ ዓመት ከኣ ደሓን ቆልዓ ክህሉ ይኽእል እዩ። ሕጂ ውሉድ እየ ኣነ፣ ሓጢኣት ተገበርኩ፣ ተሰኸርኩ፣ ተዓበድኩ እንተበለ ሽግር የብሉን። ደሓን ውሉድ ኢኻ። ቀልጢፉ መንፈስ ክሕንቅቐካ እዩ። ካብኡ ግን ሓላፍነት ክህበካ እዩ ጎይታ። ናበይ ከምጸካ እዩ? ናብ ሓላፍነት ከምጸካ እዩ። ጎይትነት ማለት እኮ ብሓላፍነት ንዝግዝእዎ እዩ እኮ ጎይትነት። ጎይታ ኣሎ ማለት እኮ ብሓላፍነት ዝግዝእዎ ሰባት ኣለዉ ማለት እኮ። ኣብ ህፃንነት ትነብር ተሊኻ ግን ናይ ጸሎት ምርዳእ የለን። ጎይታ ምስ ኮነ፣ ጎይታ ግን ክእዘካ ምጀመረ፣ ልክዕ ግዜ ህበካ እዩ። ድሕሪ ሕጂ እንታይ ኣይኮንካ? ቆልዓ ኣይኮንካ። ቆልዓ ኣይትበል። እንታይ ክገብረካ እዩ ጎይታ ማለት እዩ? ብትውስኖ ውሳነታት ክጽብጽቦ እዩ ማለት እዩ። ንሓደ ትሕተኻ ዝእለ ቆልዓ ኣይትጽብጽቦን ኢኻ። ዝወሰነ እንተወሰ፣ በቲ ጸዲፉ መጽእ፣ በቲ ገለ ገይሩ ኣባላሺ መጽእ፣ ኣይትጽብጽበሉን ኢኻ። ልክዕ ኣቦ ግን መኣስ ይጽብጸሉ? ስራሕ ኪድ ኢሉ ፋብሪካ ወይ ድኳን ሕዝ ምስ በሎ፣ ኣብኣን ዝኣለዋ ኣታዊታትን ወጻኢታትን ገንዘብ ብጽፉፍ ነብኡ ዘየቕርበሉ እንተኾይኑ፣ ጎይትነት ናይ የሱስ ኣይትረድኦን ማለት እዩ። እምበኣር ቤተይ ከተዕኑ ኢኻ ኮፍ ኢልካ ዘለኻ ብሕብረት እዩ ዝብለካ። ቤተይ ከተጥፍኣ ደሊኻ ዲኻ? ከተዕንዋ ዲኻ ደሊኻ? እዩ ዝብለካ። ምኽንያቱ ናበይ ከምጸካ ደሊ ኣሎ? ናብ ብጽሕና ከምጸካ ደሊ ኣሎ። ናብ ሓላፍነት ከምጸካ ደሊ ኣሎ። የሱስ ጌታ ነው። ነዚ ሰፈር እዚ እምበኣር ሕጂ ናይ ጸሎት ኣርእስቲ መን እዩ ዝሕዞ? ብጹሕ እዩ ዝሕዞ ማለት እዩ። ጸሎት ንብጹሓት እዩ። ጸሎት ንመን እዩ? ንብጹሓት። ቆልዓ ክጸልየልካ ይፍቀድ ድዩ? ዓቕሊ የብሉን ቆልዓ፣ ከባላሹ ጥራይ እዩ ዓቕሚ ዘለዎ ሕጂ። ጸሎት ግን ምስ መን እዩ ዝኸይድ? ምስ ብጹሓት እዩ ዝኸይድ። ቆልዓ ኣይጸሊ ኣይኮነን፣ መንፈስ እዩ ዝጸሊ። ልሳናቱ ተመሊኡ ሕጂ ይጽሊ፣ ብዙሕ ይጽሊ፣ ይጽሊ፣ ግን ፍቕሪ እዩ ዘለዎ። ሓላፍነት ግን ክጻወር ኣይክእልን እዩ። ፍቕሪ ጥራይ እዩ ዘለዎ። ይጎይ ይመጽእ፣ ንፍቕሩ ግን ብመን እዩ? ብውህበት እዩ ሒዝዎ ዘሎ፣ ብኣካል ኣይሓዞን። ፍቕሪ መጀመርታ ባዕሉ ኣምላኽ እዩ ዘፍስሰልካ። ድሕሪኡ ግን እንታይ? ነቶም ዘፍቅሩኒ እዩ ዝብል። ከተፍቅር ምጀመርካ ግን እንታይ? ተረዲእካ ኣሎ ማለት እዩ። ኢየሱስ ጌታ ነው። ስለዚ ነጣኹም ዘሎ ቁልሕ በልዎ፣ ጸሎት በልዎ። ብዋዛ ዘይኮነ ብጽሕና፣ ብሓላፍነት ኣብ ጎይታ ተዘራሪብካ ክትመርሕ፣ ክትምራሕ፣ ክትጓዓዝ፣ ኣብ ናይ ጸሎት ጉባኤ፣ ኣብ ናይ ጸሎት መድረኽ፣ ኣብ ህይወትካ ወሳኒ እዩ በልዎ። ስለዚ ኣማኒ ካብ ሕንቃቐ ክወጽእ ኣለዎ ማለት እዩ፣ ክጽሊ ኣለዎ ማለት እዩ፣ ካልእ ኣይኮነን። ክጽሊ ኣለዎ፣ ህይወቱን ንዕኡ ዝተዋህበ ሓላፍነትን እንታይ ክኸውን? ብምርሒት ናይ ጎይታ ክሕዞ ማለት እዩ። ብደስ ዝበሎ ከይሕዞ። ኣብቲ ርኤ ዘይኮነስ፣ ወይ ስቕ ኢሉ ከም ስምዒት ምእንቲ ከይምራሕ፣ ጎይታ ምእንቲ ክመርሖ እንታይ የድልዮ? ጸሎት የድልዮ። ኢየሱስ ጌታ ነው። ነጣኹም ከም በልዎ፣ ጸሎት የድልየካ እዩ በልዎ። ናይ ግልኻ ጸሎት የድሊ እዩ፣ ናይ ሕብረት ጸሎት ከኣ የድልየካ እዩ። ጸሎት በልዎ፣ ዝምድናዊ ዝርርብ ምስ ኣምላኽ እዩ በልዎ። ዝምድናዊ ምቅርራብ ምስ ኣምላኽ እዩ በልዎ። ሕጂ ጸሎት ምስ ኣምላኽ ዘለካ ዝምድና እንዳቕረበካ ዝመጽእ እዩ። ስለዚ ዝምድና እዩ ጸሎት። ዘይጽሊ ሰብ ዝምድና ኣይህልዎን እዩ። ሕቶ ከቕርብ ከኣ ክሽገር እዩ። ብዙሕ ነገራት ከኣ እንታይ እዩ? ቻለንጅ ክገብሮ እዩ ማለት እዩ። ጎይታ ይባረኽ። ስለዚ ሎሚ ኣብቲ መግለጺ ናይ ጸሎት ጥራይ ኢና ኣቲና። ኣብቲ ዝቕጽሉ ኸዓ ካልእ ክፋላት ጎይታ ብዝመሃረና ክንከይድ ኢና። ሎሚ ግን ሓፈሽኡ ናይ ጸሎት ዕምቆትና፣ ጸሎት ኣፍኪስና ከይንሕዞ፣ ጸሎት ከም ሓደ ዋዛ ከይንሕዞ፣ ኣዝዩ ንኣብ ሓላፍነት ዘለዉ፣ ንኣብ ብጹሓት ኣመንቲ፣ ኣብዚ ምድሪ እዚ ንጎይታ ዘሐጉስ እንዳመርመሩ ክኸዱ እንተኾይኖም፣ ናይ ጸሎት ስፍርኦም፣ ዝምድንኦም ኣገዳሲ እዩ። ኣገዳሲ እዩ። ምኽንያቱ ህይወትካ ናብ ምንታይ ከይትኸይድ፣ ናብ ጌጋ፣ ኣብ መከራ ዘእትወካ ስጉምትታት ከይትውስን፣ ዘይተባሃልካዮ ከይትሰርሕ፣ ዘይተባሃልካዮ ከይትገብር። ብምንታይ? ብምርሒት መንፈስ ቅዱስ፣ በቲ ሓቂ መንፈስ እንታይ ክትገብር? ክትውስን፣ ክትዓቢ፣ ንሱ ዝኣዘዘካ ኸዓ እንታይ ክትገብር? ክትፍጽም። እንታይ የድልየካ እዩ? ናይ ጸሎት ኣገልግሎት የድልየካ እዩ። እታኦም ትንክፍ ኣብልዎ። ክርስትና ብጸሎት ክትሕዞ ኣለካ። ኣብ ህይወትካ ጎይታ ዝበለካ ኩሉ ኣብዚ ምድሪ እዚ ክትገልጽ፣ ኩሉ ምርሒት ከኣ ካብ ጎይታ ክኾነልካ፣ ካብ የሱስ ክትቅጽል፣ ንጎይታ ዘሐጉስ ምእንቲ ክኸውን፣ ኩሉ ግዜ ንጎይታ ዘሐጉሶ ክትገብር፣ ካብ ኣፍካ ዝመጸልካ፣ ካብ ሰብ ዝመጸልካ፣ ካብ ኩነታት ዝመጸልካ ዘይኮነስ፣ ካብ ጎይታ ምእንቲ ክትከውን ብጸሎት ተዘራረብ። ምስ ጎይታ ብጸሎት ተዘራረብ። ጎይታ ኸኣ ክሰምዓካ እዩ በሎ። ጎይታ እውን ክመርሓካ እዩ። ጎይታ እውን ከዕብየካ እዩ። ጎይታ ክልውጠካ እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ነጣኹም ዘሎ ካብ ሰዓት ጀሚረ በሉ እስኪ። ክጽሊ ክመጽእ ክሓስብ ከለኹ በሉ። ክጽሊ እየ በሉ። ሕጂ ኣብዚ መጺኡ ሓደ ጸላየ ሪፓ ካላባ ሻራባ ስለ ዝበለና ጥራይ ስቕ ኢልኩም በዘለኹሞ ትኸዱ ተሊኹም ኣይጸለኹምን። ክትጽልዩ ኣለኩም። ዝመጸ መዓልታት ዝመጻኹም ኣብዚ ንጎይታ ዶ ክተሐጉስዎ ቀኒኹም ሰሙን ሙሉእ? ሰሙን ሙሉእ እንታይ ጌጋ ጌርኩም? ንዕቤትኩም እዩ እዚ። ኮፍ ዘብለኩም ዘሎ ክትምርምሩ፣ ዘይጸልየኩም፣ ቃል ኣምላኽ ዘየዕብየኩም ዘሎ ክትምርምሩ። ጎይታ ኸኣ እንታይ ይገብረልኩም ሽዑ? ኣብ ናይ ጸሎት ስፍራ ስለ ዝሓተትኩሞ። ናይ ጸሎት ስፍራ ናይ ትሕትና ስፍራ እዩ። ዘይምጽላይ ናበይ ዝመርሓካ? ናብ እንታይ ዶ የድልየኒ ናብ ምባል እዩ ዘምርሓካ። እንታይ የድልየኒ እዩ ዝብለካ። ባዕለይ ኣለኹ ኣነ ህይወተይ ይብለካ። ኣንታ ህይወት ናይ ክርስቶስ እያ። ህይወት ናይ መን እያ? ናይ ክርስቶስ እያ። ስለዚ ምስ ክርስቶስ ተዘራሪብካ ወስን። እታ ህይወት እንታይ ኣይትግበራ? ኣይተማስና። ስጋ እንተሓዝካ ህይወት ዘለካ ከይመስለካ። ስጋኻ እንተበልዐ እንተሰተየ ህይወት ኣይኮነን ንሱ። ስጋ እንታይ ክኸውን እዩ? ክቕንጠጥ እዩ። እታ ጎይታ ዝሃበካ ህይወት ግን ብጸሎት እያ ትነብር። ብቓል ኣምላኽ እያ ትነብር። ስለዚ ህይወትካ ትኽክል ዘይትን ለዋዲ የብላን። ምኽንያቱ መወዳእታ ዘመን እዩ። ዘይተን ዘጥፍኣ ሓሙሽተ ደናግል ነይረን። ዘይተን ጠፊኡ፣ ዝርርብ ኣይነበረንን ምስ ጎይታ። ኣመንቲ እየን ግን መኺነን ማለት እዩ። እቲአን ለባማት ግን እንታይ ሙሉእ ጢነአን ዝመልኣ ነይረን ማለት እዩ። እዚአን እንታይ ነይርወን ማለት እዩ? ህያው ርክብ ነይርወን፣ ህያው ዝርርብ ነይርወን፣ ህያው ዝምድና ነይርወን። ሕጂ ኣብ ዓለም ኣይኮነን እቲ ናይ 10 ደናግል፣ ኣብ ምንታይ? ኣብ ኣመንቲ ማለት እዩ። ኣመንትስ 50-50 ይኾኑ ኣለዉ ማለት እዩ። እታ ካልኣይቲ ክትበርሃልኩም ዝደለዋ ኸዓ ሓቂ ኣበይ ክትረኽቦ? እስከ ኣብ ጸሎት በሉ። ሓቂ ኣብ ኣፍ ሰብ ኣይትርከቦ በሉ። ኣብ ጸሎት ርከቦ በሉ። እግዚኣብሔር ይባረክ። ሰብ ሓቂ ይዛረብ ኢልኩም ትሓስቡ ትኾኑ። ብመንጽር ኣምላኽ ትርእይዋ ሓቂ ዝበሃል የለን። በቃ ካብቲ ኣኻኺቡ እዩ ሓቂ ዝመስል ማለት እዩ። ስለዚ ኣብ ጸሎት እንዳኸደ፣ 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 እንዳኸደ ግን እግዚኣብሔር ይዛረበካ ሽዑ። ሕጂ ይሓይሽ ቁሩብ ምስ ጸለኻ ጸሪኻ ኣለኻ፣ እንካ እዚኤን ይብለካ ማለት እዩ። ምኽንያቱ ናብ ንጉስ ኢኻ ክትቀርብ። ወላ ኣብቲ ምድራዊ ሲ ናብ ሓደ ንጉስ ክትቀርብ ተኾንካስ ክንደይ ሕልኽልኽ እዩ በቃ። ከመይ ኢልካ ክትሓልፍ? ብፍላይ እቲ ናይ ነገስታት ኣጠማምታ ዝነበሮም ሲ ናቱ ዝኸኣለ ፕሮቶኮል ከማን ነይርዎ። ናቱ ዝኸኣለ ጽሬት ነይርዎ። ናቱ ዝኸኣለ ኣከዳድና ነይርዎ። ናብ ሓደ ንጉስ ክትበጽሕ። ሕጂ እቲ ምብጻሕ ብውሉድነት በጺሕናዮ ኣለና። ድሕሪ ውሉድነት ዘሎ መልክዕ ናይ ጎይትነትን ባርያን ግን ክርድኣኩም። ኣብ ቤት ኣምላኽ ብጽሕና ምስ ለበስኩም ግን ከም ሕንቁቓት ውሉድ ኣይርእየኩምን እዩ ጎይታ። እንታይ እዩ ዝርእየኩም? በቲ ዝሃበኩም መኽሊት ክርእየኩም እዩ። በቲ ዝሃበኩም ጸጋ ክርእየኩም እዩ። በቲ ኣብ ውሽጥኹም ዘሎ ጸጋ ክርእየኩም። ጳውሎስ ከምኡ ኢሉ፣ ንኾንቶ ጸጋ ኣይትቀበሉ ኢሉ። መኽሊትኩም እንታይ እዩ? ማኺኑ ድዩ ዘሎስ ወላስ ይሰርሕ ኣሎ? ውሉድ ከኣ ብነጻ እንዲኻ ተዋሂብካዮ። ነቲ ጎይታ ብነጻ ዝሃበካ ጸጋ ግን እንደገና እንድሕር ቀቲልካዮ እንታይ ይኸውን ኣሎ ማለት እዩ? ኣምላኽ ኣይሕጎስን እዩ። ስለዚ ሸለልትነት ክህሉ የብሉን ኣብ ጸሎት። ሰብኡት ክንከውን ኣለና ማለት እዩ። ጸሊና ንተዋህበና መኽሊት፣ ንዝተዋህበና ጸጋ፣ ንተዋህበና ኣብ ውሽጥና ዝተቐመጠ ናይ ክርስቶስ ከየሕፈርና ጎይታ ክረድኣና እዩ፣ ጎይታ ክመርሓና እዩ። ባዕሉ እዩ ዝሰርሖ እኮ። ንሕና ግን ምርሒቱ ከነናዲ ኣለና ምእንቲ ክንሰርሕ። ምኽንያቱ ባዕሉ ይሰርሕ። ንስኻ ግን ብኻልእ ተተመሪሕካ ግን በየን ይሰርሕ ኸ? ምኽንያቱ ጎይታ ዝሰርሕ ብመን እዩ? ብህያዋን ኣእማን እዩ። ብዝሞቱ ኣእማን ክሰርሕ ኣይክእልን እዩ። ብምንታይ እዩ ዝሰርሕ? ብህያዋን ኣእማን እዩ ዝሰርሕ። ጌታ ይባረኽ። ነጣኹም የማናይ ኢድኩም ሓፍ ኣብሉ። ሃሌሉያ። ካብ ህይወተይ በሉ እስኪ፣ ካብ ሕብረተይ በሉ። ናይ ዘይምጽላይ መንፈስ፣ ናይ ዘይምጽላይ ኣተሓሳስባ፣ ናይ ዘይምጽላይ ኣካይዳ ዝተሰብረ ይኹን በሉ። ዝተሰብረ ይኹን። ዘይምጽላይ ዝተሰብረ ይኹን። ካብ ስጋይ ዝተሰብረ ይኹን። ካብ ኣየራተይ፣ ካብ ከባቢየይ ይርሓቕ በሉ። ካብ ኣተሓሳስባይ ይርሓቕ በሉ እስኪ። እስኪ ክጽልየ በሉ እስኪ። ጸሎት ስምዒት ኣይኮነን በሉ። ጸሎት በሉ እስኪ። ምስ ኣቦኻ ተራኺብካ ምዝርራብ ዝምድና እዩ በልዎ። ምስ ጎይታ ተራኺብካ ምዝርራብ ዝምድና እዩ በልዎ። ብዘይ ጸሎት ኣይነብርን እየ በሉ እስኪ። ብዘይ ጸሎት ኣይመላለስን እየ። ዘይጽሊ ሰብ ማእለያ ዘይብሉ፣ ወላ እቲ፣ ማለት እቲ ዘይጽሊ ክብለኩም ከለኹ፣ ጸልዩ፣ ንኣብነት ጎይታ ዘይቅበሎ ጸሎታት ኣሎ፣ ንሱ ምስ በጻሕና ክንጽሊ፣ ክንመሃር ኢና። ግን ትኽክል ጭቡጥ ዝኾነ ኣምላኽ ዝመስከረሉ ጸሎት ተጸሊኻ ማለት እዩ። ዜሮ ክትወጽእ ኣይትኽእልን። ንሓደ ሰቒልካ፣ ንሓደ ቀቲልካ፣ ንሓደ ኣውፊርካ ገለ ትገብሮ ጸሎት ትርጉም የብሉን ንሱ። ጸሎት ግን ትኽክል ኣምላኽ ዝቕበሎ ጸሎት ኣብ ምጽላይ እንተበርቲዕካ ግን እንታይ ክኸውን እዩ ማለት እዩ? ጎይታ ከዘራርበካ ክጅምር እዩ። ንኣብርሃም እንታይ ኢሉ እግዚኣብሔር? ንዓርከይ ኣብርሃም ከየዘራረብኩ ንሶዶምን ጎሞራን እንታይ ኣይገብሮን እየ? ኣየጥፍኦን እየ ኢሉ። ምኽንያቱ ኣምላኽ ንኣብርሃም እንታይ ገይርዎ እዩ? ተቐቢልዎ እዩ ብልቢ። ዓርኪ ገይርዎ፣ ሓፍ ኣቢሉ ካብ ታሕትስ ዓርኪ ገይርዎ። ስለዚ ንዓርከይ ከየማኸርኩ እንታይ ኣይገብርን እየ? ናብ ሰዶምን ጎሞራን ኣይሓልፍን ኢሉ። እዚ ብምንታይ እዩ ዝመጸ? በቲ ናይ ልቢ ጭቡጥ ዝኾነ ኣብርሃም እዩ ተረኺቡ። ካብ ኣብርሃምስ ጭቡጥ ኣብርሃም ወጸ። ካባኻ ጭቡጥ ክወጽእ ተቓለስ በልዎ። ኢየሱስ ጌታ ነው። ከም በልዋ፣ ተረዲኣኩም ዶ? ካባኻስ ጭቡጥ ኣምላኽ ጥራይ ዝቕበል ክወጽእ። ንሱ ኸኣ እቲ ሓድሽ ሰብ እዩ በልዎ። ጎይታ እኳ እዩ ሰሪሕዎ። ጭቡጥ ንመን? ንኣምላኽ ጥራይ ዝነብር፣ ካብ ውሽጥኻ ክወጽእ፣ እቲ ደጊያዊ ዘይኮነ። እቲ ጭቡጥ በቃ ኣምላኽ ምስ ተዛረቦ ዝፍጽም፣ ኣምላኽ ምስ ተዛረቦ ዝገብር፣ ካብ ኣምላኽ ተቐቢሉ ዝመርሕ፣ ካብ ኣምላኽ ተቐቢሉ ዝምራሕ። እዚ እቲ ጭቡጥ ሰብ ማለት እዩ። እቲ ብክርስቶስ ዘሎ ማለት እዩ። እቲ ደጊያዊ ሰብ ግን እንታይ? ብዙሕ ግዜ ጥበብ ኣለዎ። ጥበብ ስጋ ኣለዎ፣ ጥበብ ደጌ ኣለዎ፣ ጥበብ ጸልማ ብዙሕ ኣሎ። እቲ ናይ ደጌ ሰብ ከም ንሪኦ ዓለም እዩ ማለት እዩ። እቲ ጭቡጥ ሰብ ምስ ኣምላኽ ክራኸብ ዝኽእል ግን ንሱ እዩ ዝደሊ እግዚኣብሔር ማለት እዩ። ንሱ ክጽሊ ከሎ እንታይ ዝኸውን? ምድሪ ናብ ልክዕ ስፍርኡ እዩ ዝመጽእ። ህይወትካ ናብ ልክዕ፣ ስራሕካ ናብ ልክዕ፣ ንዓኻ ዝምልከት ኣብ ልክዕ ይመጽእ። የሱስ ጌታ ነው። ጸሎት ሸለል ኣይብልን እየ በሉ እስኪ። ጸሎት ሸለል ኣይብልን እየ። ናይ ጸሎት ኣገልግሎተይ ኣብ ውልቀ ይኹን ኣብ ሕብረት ይኹን ብናይ ጸሎት ዓቕሚ ክውስኽ እየ በሉ። ናይ ጸሎት ህይወተይ ክውስኽ እዩ በሉ እስኪ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ካብ ዘለናዮ ሓፍ ክንብል ኢና። ሃሌሉያ። ጎይታ ይባረኽ። ሎማዓንቲ ስለ ጸሎት ዝብል ስጋዕ ኣብ ገዛኹም፣ ስለ ኣብ ኩሉ ምስ ጥቓኹም ዘሎ ሰብ ተዘራሪብኩም ኣብ ጸሎት ዘለኩም ኣጠማምታን መረዳእታን በዚ ሎም መዓልቲ ብኸፊል ጎይታ ዝመሃረና ክትሕዝዎ ወሳኒ እዩ። ከም በሎ ነጣዎም ዘሎ ጸሎት ሓቅታት ጭቡጥ ነገራት ከውህበካ ዝኽእል መድረኽ እዩ። ስለ ኣሎ እግዚኣብሔር ካባኻ ጭቡጥ ነገር ከውፅእ ይበልዎ፣ ጭቡጥ ነገር ክዛረብ ይበልዎ፣ ንስኻ ኸዓ ክትጎይ ኢኻ በልዎ። ኣብዚ ምድሪ ዝተዋህበካ ሕልሚ ራእይ ይኹን ጽዋዓ ይኹን ብኣኻ ሓሊፉ ክሰርሖ ዝኽእል ዘበለ ኩሉ ክፍጸም ይበልዎ። ስለ ዝበልዎ ናይ ጸሎት ሰብ ኩን፣ ናይ ጸሎት ኣገልጋሊ ኩን፣ ናይ ጸሎት ህይወት ኣብ ህይወትካ ኣማዕብል በልዎ እስኪ። ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ጎይታ ይባረኽ። ነጣኹም ዘለኹም በሎ ናይ ጸሎት ስፍራ ኣገዳሲ በልዎ። ጸሎት በልዎ ንኣምላኽ ምዝራብ እዩ። ስለዚ ንኣምላኽ ክዛረቦ እየ ትብል ተሊኻ፣ እሞ ኸዓ ጸሎት ዘይብልካ እንድሕር ሃልዩ ክትዛረቦ ኣይትኽእልን ኢኻ። ስለዚ ባይ ዲፊኒሽን ወይ ባይ ዲዛይን ኣፈጣጥራና ንሕና ክንጽሊ ዝተፈጠርና ኢና ማለት እዩ። በዓል ገመል፣ ኣድጊ፣ ገለ ገለ እንስሳ ጸልዩ ተባህሉ፣ በሊዕኹም ኪዱ እዮም ተባሂሎም። ሰብ ጥራይ እዩ ኣብ ምድሪ እንታይ ኮይኑ ዘሎ? ክጽሊ ዝኽእል። ካልእ ክጽሊ ዝኽእል ኣሎ ድዩ? ኣብ ገዛኹም ዘሎ እንስሳ ኣይፈለጥናን ምናልባሽ። ስለዚ ክጽሊ ዝኽእል ካልእ ፍጥረት ኣሎ ድዩ? የለን። ከም በልዎ፣ እስኻ ጥራይ ኢኻ ክትጽሊ ትኽእል በልዎ። ጸሊኻ ነዛ ምድሪ እዚኣ ሰላም ከምጽእ ዝኽእል ንጉስ ካህን ዝተባሃልካ ንስኻ ኢኻ። ስለዚ ዘይምጽላይና ብጣዕሚ ብዙሕ ሰብ እዩ ዝጉዳእ። ዘይምጽላይና ብዙሕ ከተማ እዩ ዝጉዳእ። ብዙሓት ኣሕዋት እዮም ዝጉድኡ። ምኽንያቱ ክትዘራረብ ምስ ጀመርካ እግዚኣብሔር ኣርእስቲ ክበካ እዩ። ስለ ከተማ ጸሊ ክብለካ እዩ። ስለ ሃገር ጸሊ ክብለካ እዩ። ስለ ሓፍትኻ ጸሊ ክብለካ እዩ። ስለ ከባቢ ጸሊ ክብለካ እዩ። ዘይምጽላይ ኣዕናዊ እዩ። ከይጸለኻ ምድቃስ የዕናዊ እዩ። ምኽንያቱ ንስኻ ኢኻ መሳርሒ ናይ ኣምላኽ። ክትጽሊ ከለኻ ንርእስኻ ጥራይ ኣይኮነን፣ ንከባቢኻ ፍታሕ ዝኸውን። ሽግር ክምዕብል ከሎ ኣብቲ ከተማ ጸለይቲ ስለ ዘየለዉ እዮም። ጸለይቲ ምስ ተንስኡ ግን ሽግር ካብ ጸልማት ዘበለ ይብተን ማለት እዩ። ካብ ጸልማት ይብተን ማለት እዩ። ስለዚ ግድን ክትጽሊ ኣለካ በልዎ። ጸሎት ከዓ ብዝምድና እዩ። ጸሎት ከዓ ብፍቕሪ እዩ። ጸሎት ከዓ ብእምነት እዩ። ጸሎት ከዓ በልዎ ኣብ ኣምላኽ ብምዝርራብ እዩ በልዎ። ጸሎት ኣቲኻ ምውጻእ ኣይኮነን በልዎ። ናብ ቸርች ኣቲኻ ምውጻእ ኣይኮነን። ጸሎት ምስ ህይወትካ ዝተኣሳሰረ እዩ። ምስ ጎይታ ምዝርራብ እዩ። እግዚኣብሔር ይባረኽ። እስኪ ን5 ደቂቕ ክንጽሊ ኢና። ካብኡ ክንዓጾ ኢና። ሃሌሉያ። ብመዝሙር ኣዒንትኹም ጨፍኑ እስኪ። ጎይታ በልዎ እስኪ። ሃሌሉያ። ጎይታ በልዎ ቀቅድመይ። ሃሌሉያ። ደድሕሪ ጎይታ በልዎ እስኪ። ናይ ጸሎት ህይወት ኣብ ህይወተይ ብሓይሊ ክቕመጥ፣ ቀጻሊ ክጽሊ፣ ከምቲ ቃልካ በሎ፣ ከየባተኩም ጸልዩ ዝበለ ጽሑፍ ይበልዎ። ብቐዋምነት ክጽሊ፣ ብቐዋምነት ክመልእ፣ ብቐዋምነት ክዘራረብ፣ ንጎይታ ድማ ክምራሕ፣ ጎይታ ድማ ክመርሓኒ፣ ናይ ጸሎት ሓይሊ፣ ናይ ጸሎት ህይወት ክህልወኒ ደግፈኒ በልዎ። ደግፈኒ በልዎ። ንድኻመይ ደግፍ በልዎ። ንድኻመይ ደግፍ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ኢየሱስ ጌታ ነው። ስለዚ ዛስዋይ ጎይታ ናይ ጸሎት ቁመናና ዝደልዮ። ዝጽለና ኢና መንፈሳዊ ዓለም ዝተባላሸወ ንርኢ፣ ሓውና እንታይ ኮይኑ ንሪኦ፣ ስራሕና እንታይ ኮይኑ ንሪኦ፣ የዒንትና ይንጽር፣ እቲ ሓቂ ኸዓ ይግለጽ። ዘይጽሊ ሓቂ ክፈልጥ ኣይክእልን። ምናልባሽ ውህበታት ናይ መንፈስ ቅዱስ ተልይዎ ካልእ እዩ። ዘይጽሊ ግን ትኽክል መሰረት ናይቲ ሓቂ ክሪኦ ኣይክእልን። ካብ ሓሳብ እዩ ዝምንጭው እቲ ሓቂ ንዕኡ ዝመስሎ። ኣቐዲሙ ዝመልኦ እዩ ንዕኡ ሓቂ ኢሉ እዩ ክዛረብ ዝኽእል። ነቲ ኣብ ነፍሱ ዝመልአ፣ ኣብቲ ኦሪጂናል ዘሎ ግን ክሪኦ ኣይክእልን። ብዙሕ ካብ ነፍስና ዝተቐመጠ ሓቂ ዝመሰለና ተዛረብናዮ ሓቂ ኣይኮነን። ከምኡ በልዎ። ካብ ነብስኻ ኣልዒልካ ትዛረቦ ሓቂ ኣይኮነን በልዎ። ኣብ ኣእምሮኻ ዝቕመጥ ካብ ገለ፣ ካብ ከባቢ፣ ካብ ሰብ ዝተቐመጠ እሱ ሓቂ ኣይኮነን በልዎ። ሎሚ ሓቂ ከም ዘይተዛረብና ክርድኣና እዩ ብዙሕ። ሓቂ ካበይ እዩ? እተው ካብ ውሽጢ። ኢልካ ካብ ላዕሊ ላዕሊ ኣይኮነን። ምስ ጸለኻ እግዚኣብሔር ካብ ከርእየካ እዩ። እግዚኣብሔር ከርእየካ እዩ ማለት እዩ። ንሰሎሞን እግዚኣብሔር መንፈስ ጥበብ ሂብዎ። ነታ ውላዳ ዝቐተለት፣ ንዓ ዘይውላዳ ውላደይ ዝበለት ክረክብ መን እንታይ ሂብዎ ጎይታ? መንፈስ ጥበብ ሂብዎ። እምበኣር ነዚ ውላድ እንታይ ንግበሮ? ኣብ ክልተ ንቑረጾ ኢሉ። እታ ሓቀኛ በኽያ ትውሰዶ ኢሉ። እታ ሓሶት ሒዛ ዝመጸት ግን እንታይ ኢሉ? ትቆረጽ። ይቆረጽ ወልዓ ኢላ። ኣይገርምን? ሓቂ ዘይብሉ ጨካን እዩ። ሓቂ ዘይብሉ እንታይ? ጨካን። ነቲ ሓሶት እንታይ ኣለዎ ስራሕ? ዲያብሎስ ማለት እኮ እዩ። ዲያብሎስ ጨካን እዩ። ክቐትለካ ይኽእል እዩ። ሓቂ ዘለዎ ግን ፈራሕ እዩ። ንምንታይ? ፍርሓት ኣምላኽ ኣለዎ። ኣምላኽ እንድዩ ዋንኡ። ባዕሉ እንታይ ይግበር? ባዕሉ ይገለጽ እዩ ዝብል። ስለዚ እታ ሓሶት ብሓደ በቃ ክልቴና ጥምም ንበል ዝበለት ይቀተል ኢላ። እታ ሓቂ ውሉዳ ምዃና ካብ ውሽጣ ከብዳ ዝበልዓ ግን እንታይ ኢላ? ኖ፣ ኖ፣ ትውሰዶ። ውላደይ ግን እንታይ ይበል? ትውሰዶ ኢላ። ሰሎሞን ከኣ ሓቂ መን ምዃኑ ተገሊጽሉ። ንሳ ኣደይ ኢሉ። ስለዚ እዚ ደልዩ እግዚኣብሔር ጸልዩ ክብለና ከሎ፣ ሓቂ ዝመስለና ንዓና ካልእ ስለ ዝኾነ፣ እቲ ሓቀኛ ካብ ኣምላኽ ዝኾነ ሓቂ ክንረክብ እንታይ የድሊ ማለት እዩ? ንጹር ዝኾነ ግዝኣት ናይ ሓቂ ኣሎ፣ ሓሶት ዘይኣትዎ። ኣብዚ ግን ሓሶት ኣትዩ እዩ፣ ብዛ ዓለም እዚ። ስለዚ ሓሶት ዘይኣተዎ ግዝኣት ናይ ኣምላኽ ጥራይ እዩ። ስለዚ ካብኡ ኢና ክንሪኦ ንኽእል ማለት እዩ እቲ ሓቂ። ስለዚ ክንጽሊ ከለና ኢና ኸዓ ንሪኦ። ብደገፍ መን? ብደገፍ መንፈሱ ማለት እዩ። መንፈሱ ኸዓ ናብ ኩሉ እንታይ ክገብረኩም እዩ? ክድግፈኩም እዩ። መኣስ? ክትጽሊ ከለኻ ማለት እዩ። ቃሉ ክትበልዕ ከለኻ። ሎሚ ስለ ቃል ስለ ዘይኮነ፣ ስለ ጸሎት ጥራይ። ክንደይ ግዜ ብሓሶት ንሓውኻ ትሓርዶ እኮ ኢኻ። ንሓውኻ ትቐትሎ፣ ንሓፍትኻ ትቐትሎ፣ ንገለ ውዝዕ ዝዕ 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 ተብሎ። ካበይ ኣምጺኻዮ? ካብ ነብስኻን ካብ ኣየራት፣ ካብ ከባቢ ሰብ ዝበሎን ኣይኮነን። እግዚኣብሔር ዘቐመጦ ሓቂ ኣሎ። ካብኡ ኣምጺኻዮ ዶ እቲ ሓቂ? ስለ ሓውኻ ኣምጺኻዮ ዶ? ስለ ሓፍትኻ ኣምጺኻዮ ዶ? ስለ ከባቢ ኣምጺኻዮ ዶ? ካብ ኣምላኽ ተቐቢልካዮ ዲኻ እቲ ሓቂ? ወላስ ካብ ነብስኻ፣ ካብ ሰባት ኢኻ ኣምጺኻዮ እቲ ሓቂ? እዚ ኣይትፈልጦን ኢኻ ብምንም ተኣምር። ሓቂ ኣብ ጸሎት ኣቲኻ፣ እሞ ሓቀኛ ምንብርካኽ እንድሕር ሃልይዎ፣ መንፈስ ኣምላኽ ከኣ እንድሕር መጺኡ፣ እንድሕር ኣቐቢሉካ ጥራይ ኢኻ ትፈልጦ። እዚ ክብለኩም ከለኹ፣ ክትጽልዩ ከለኹም፣ ጎይታ ስጋዕ ጭቡጥ ናይ ጸሎት ቦታ ስጋዕ ዝረኽበልካ ሱቕ እዩ ክብለካ። ሎማዓንቲ ኣቲኹም ሓቂ ክትረኽቡ ከይመስለኩም። ጭቡጥ ናይ ጸሎት ሰብ ምዃንካ ምስ ፈለጠ፣ ንሓቂ ኸኣ ኣብ ልክዕ ሰፈሩ ከም ተቐምጦ ምስ ፈለጠ እዩ ሓቂ ዝበካ። ምኽንያቱ ሓቂ ኸኣ ሰብ ክትቀትለሉ ስለ ዝኾንካ። ኣብ ዘይሰበይቱ ዝኣተወ ሰብኣይ ምስ ረኣኻ፣ ርእዩ ኢልካ ኢኻ ክትቀትሎ ኢኻ እቲ ሓዳር፣ ንሱ ኸኣ ክሕነቕ እዩ። ስለዚ ሓቂ ክሽከም ዝኽእል ልክዕ ልቢ ኣምላኽ ምስ ሓዝካ ማለት እዩ። ኣምላኽ ተዛረብ ጥራይ ምስ በለካ ዝዛረብ ሰብ ምስ ኮንካ፣ ንኣምላኽ ጥራይ ትእዘዝ ምስ ኮንካ እዩ እንታይ ዝገብር? ሓቂ ዝገልጸልካ። እዚኣ ራእያ ከይትዛረቦ። ተተዛሪብካዮ እንታይ ክኸውን እዩ? ክመውት እዩ። ተዛረቦ ሕጂ ክሽከማ ክእል ይብለካ። ምኽንያቱ እንዳፈለጠ እንታይ ይገብር ኣሎ? ይቕጽል ኣሎ። ጴጥሮስ እኮ ንሃናንያን ጸቢራ እንታይ እዩ? ሓቂ እኮ እዩ ተዛሪቡ። ካበይ ኣምጺኦ እቲ ሓቂ? ካብ ኣምላኽ እዩ ኣምጺኦ። እቲ ሓቂ ክቕመጥ ኣይደለዮን። ምስ ሃቦ እቲ ሓቂ ምስ ተዛረበ ልቡ ተጉ ኢላ ኣብ ኣኽላ ጥብ። ሰበይቱ ኸዓ መጽያ። እቲ ሓሶት ደጊማቶ። ጥብ። እዚ ሓቂ ካብ ኣምላኽ ተመጺኡ እንታይ ይገብር እዩ? ፍርዲ እዩ ዝህብ። That's why ብዘይ እዋኑ ተዛረቦ ክብለካ ኣይክእልን እዩ። ሰብ ክቐትል ይኽእል እዩ። ስለዚ ኩሉ ሓቂ ዝመስለና እንታይ ማለት እዩ? ናይ ርእስና ሓሶት እዩ። ሓቂ ኣበይ ጥራይ ዘሎ? ኣብ ጎይታ እዩ። ኢየሱስ ጌታ ነው። ስለዚ ነዚ እዩ ብጸሎት ዘለና ሎማዓንቲ ትኹረተይ ወይ ድማ ዕላማ ናይ ኣገልግሎተይ ናይ ጸሎት ኣመለኻኽታናን ኣተሓሕዛናን ክዕረ ስለ ደለኹ እዩ። ጸሎት ተባሂሉ ጸልዩ ጽባሕ ሰኑ ምጹ እንተንብለኩም ስራሕ ዘለኩም ደሓን፣ ተምሃሮ ከኣ ደሓን ኣይትመጹን ኢኹም። ንጸሎት ብኸምዚ ዓይነት ኣገባብ ኣይኮንኩምን ትርእይዎ ዘለኹም። ንስራሕኩም ሓቂ ምእንቲ ክትረኽቡ፣ ኣብ ሓቂ ዘይተመርኮሰ ስራሕ ምእንቲ ከይትሰርሑ፣ ኣብ ሓቂ ዘይተመርኮሰ ሓዳር ምእንቲ ከይትሕዙ፣ ኣብ ሓቂ ዘይተመርኮሰ ሰብ ምእንቲ ከይትሕዙ፣ ሓቂ ዝህበኩም መን እዩ? ጎይታ ጥራይ ክህበኩም ዝኽእል። ኣብ ሓቂ ዘይተተኽለ ዝኾነ ነገር ምእንቲ ከይትሕዙ፣ ኣብ ኣየር ዝተተኽለ ከይትሕዙ ክሕግዘኩም ዝኽእል መን ጥራይ? የሱስ ጥራይ። ነዚ ሕጂ ኣብ ጸሎት ስፍራ ኣምላኽ ከዘራርበኩም ዝኽእል ደረጃ ክትበጽሑ ዘለኩም። ደቅኻ ካብ ኣምላኽ ጥራይ ዝተምሃሩ ክኾኑ ማለት ምስ እዩ። ጸሎትካ ኣምላኽ ጥራይ ትዘራረበሉ ቦታ ክትበጽሕ ኣለካ። ድሕሪ ውሳነታትካ ብኣምላኽ ጥራይ ይኸውን ማለት እዩ። ኣፍኪስኩም ከይትሕዝዎ ጸሎት። ንናይ ጸሎት ኣገልግሎት ኣፍኪስኩም ከይትሕዝዎ። ኢየሱስ ጌታ ነው። እግዚኣብሔር ይባረክ። ነጣኹም ዘሎ ናይ ጸሎት ስፍራኻ ኣፍኪስካ ከይትሕዝ። ኩሉ ሓቂ ኣብ ጸሎት እዩ ዝግለጽ በልዎ። እግዚኣብሔር ልክዕ ስቕ ኢልካ ጸሊ በልዎ። ይጽሊ ብዙሕ ኣይተዛረበንን ኣይትበል በልዎ። ስቕ ኢልካ ጸሊ፣ ተራኸብ ምስ ጎይታ ጥራይ። ኣብ ሓደ ሰዓት ግን በልዎ። ልክዕ ጎይታ ምስ ኣመነልካ ሰዓቱ እንታይ ክኸውን እዩ? ዝርርብ ክጅምር እዩ በልዎ። ጎይታ ክዘራረበካ ክጅምር እዩ። ሽዑ ሓቂ ዘበለ ክነግረካ እዩ። ሓቂ ዘበለ ክነግረካ እዩ። ንህይወትካ ዝትከል ሓቂ ክነግረካ እዩ። ንትካልካ ዝትከል ሓቂ ክነግረካ እዩ። ንቤትካ ዝትከል ሓቂ ክነግረካ እዩ። ንሕብረትካ ዝትከል ሓቂ ክነግረካ እዩ። ንማሕበርካ ዝኸውን ሓቂ ክነግረካ እዩ። ንከባቢ ዝኸውን ሓቂ ክነግረካ እዩ። ብሓሶት ክትተክል ኣይትኽእልን ኢኻ። ብዙሕ ግዜ እዚ ሸኻዕራይ እዚ ዝመሰለካ ሰብ በዚ ኡፍ ኣቢልካ ትወስዶ፣ ብዝመሰለካ ትካል በዚ ሒዝካዮ ትኸይድ፣ ዝመሰለካ ገለ ዝመሰለካ እዩ ዘሎ። ዝመሰለካ ኣይከውንን እዩ በልዎ፣ ነጣኹም ዘሎ። ብዝመስለካ ምጉዓዝ ኣቋርጽ በልዎ። ጎይታ ክመርሓካ ፍቓደኛ እዩ በልዎ። ናብ ጎይታ ግዜ ውሰድ በልዎ። ክርስትያን ብዝመስሎ ኣይጓዓዝን እዩ በልዎ። ብሓቂ እዩ ዝጓዓዝ በልዎ። ሓቂ ኸኣ ካብ ጎይታ ጥራይ እያ በልዎ። ካብ ደገ የላን በልዎ። ኣብ ሰብ እውን የላን በልዎ። ሓቂ ኸኣ ኣብ ጎይታ ጥራይ። መንፈስ ሓቂ ኸኣ ካብ ጎይታ ኣምጺኡ እንታይ ክገብረካ እዩ? ክመርሓካ እዩ። ነጣኹም ከም በልዎ እስኪ፣ ወረ ይብልኩም። ጽቡቕ ጌርኩም ረኣይዎ፣ ጠምትዎ። ሎሚ ከመይ ኣለኻ በልዎ እስኪ። ናይ ጸሎት ኣተሓሕዛኻ ኮምፕሊትሊ ቀይር በልዎ። ምሉእ ብምሉእ ቀይር በልዎ። ኣብ ጸሎት ከይኣተኻ ከይትዛረብ፣ ኣብ ጸሎት ከይኣተኻ ንሓውኻ ከይተልዕል፣ ኣብ ጸሎት ከይኣተኻ ማንም ኣርእስቲ ከይትሕዝ፣ ጎይታ ዘይሃበካ ኣርእስቲ ይተሓዝ በሎ። ክሳዕ ክንድዚ ኢና እኮ ንሰብ ኣፍኪስናዮ፣ ዋላ ንሰብ ካብ ኣልዕል፣ ኣልዕል፣ ኣልዕል። ኣብ ጸሎት ከይኣተኹም ሰብ ኣይተልዕሉ። እንታይ ገዲሽኩም? ንምንታይ? ሓጢኣት ክሽከሙ? ጸቕጢ ክተምጽኡ? ንዓኻ እኳ እዩ ጎይታ ሓቂ ክትከውን ሓቂ ዝኾነ ዋጋ ከፊሉልካ። ሓሶት ዋጋ ድዩ ተኸፊሉልና? ሓቀኛ ዋጋ እኳ እዩ ተኸፊሉልና። ስለዚ እንታይ ክኸውን ኣለዎ ማለት እዩ? ኮምፕሊትሊ ብጸሎት ኣርእስቲ ክትሕዙ ኣለኩም። ንሓፍትኹም ንሓውኹም ብጸሎት ሕዝዋ። ጎይታ ተይልኩም ጥራይ እንታይ ግበሩ? ኬድኩም ተዛረቡ። ጎይታ ተይልኩም፣ ጎይታ ዘፍቅሮ ሓወይ፣ ጎይታ ከምዚ ኢሉኒ። ብኣኽብሮትን ብፍቕርን ብጸጋን። ተስፋ እኮ ቀታሊ፣ ነፍሲ ቀታሊ ሓዊ። ምክንያቱ ሰብ ብሰብ እዩ ዝቕተል። ኣምላኽ ኣይቀትልን። ሰብ እዩ ዝቐትል። ኣምላኽ ኣይቀትልን እዩ ክብለኩም ከለኹ፣ ኣብቲ ዝሃበካ ዕድመ ማለት እዩ። ኣብቲ ንሱ ዝሃበካ ዕድመ እግዚኣብሔር እንታይ ኣይገብርን እዩ? ኣይቀትልን እዩ። ወላ ሕጂ ብፍላይ ንማሕበርስ ኣይቀትልን እዩ። የደቅሰካ ጥራይ እዩ። ምክንያቱ ዝመውት ኣማን የለን። ድሕሪ ምዕግርጋር ኣብዚሕካ ናብ ዝገደደ ከይትኸይድ የደቅሰካ። ደቅስ። ዓገርጋሪ ኮንካ ኣለኻ፣ ደቅስ። ስግኣታ ትመጽእ፣ ዓለም ትግለጽ፣ እንታይ ግበር? ደቅስ ብለካ። ምኽንያቱ ምእዛዝ ኣቢኻ። ምኽንያቱ ሰይጣን ከይብለጸልካ፣ ከይተዕገርግር፣ ማሕበር ከይተበላሹ የደቅሰካ ክእል እዩ። ምእንቲ ከይንሞት እዩ የሱስ እንታይ ገይሩ? ናይ ሞት ዋጋ ከፊሉ። እግዚኣብሔር ይባረኽ። ስለዚ ናይ ጸሎት ጥቕሚ እንዲ ብዙሕ ጎይታ ዝህበኒ ዘሎ። እግዚኣብሔር ይባርኩም። ሎም መዓልቲ ኣብ ጸሎት ህይወት ተሊኹም ግን ንሰብ ምልዓል፣ ንሰብ ምዝራብ፣ ንሓደ ቆቡእ ናብቲ፣ ንሓደ ሰብ ናብቲ ናይ ምግባር ብቕዓት ክስእኑ ኢኹም ሽዑ። እሱ ብቕዓት ናይ ስጋ እዩ። ኣልዕል ኣልዕል ኣቢልካ ምዝራብ ናይ ምንታይ? ናይ ስጋ ብቕዓት እዩ። መንፈስ ግን ብጸሎት እዩ ዝሕዝ። ናይ ስጋ ብቕዓት ግን ድላይ እዩ ዝዛረብ። ኣይመውትን እዩ። ስቕ ኢልካ እቲ ዘረብኡ ኣይውድእን እዩ ማለት እዩ። ዝጽሊ ሰብ ጥራይ እዩ ዝኽእሎ ማለት እዩ። ንስጋ ክቋጻጸር ዝኽእል መን ጥራይ? ዝጽሊ ሰብ እዩ። ምልኣት ቃል ዘለዎ፣ ምልኣት ጸሎት ዘለዎ ግን እንታይ ክገብር ይኽእል እዩ? ክቋጻጸር ይኽእል እዩ። እግዚኣብሔር ይባረክ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንኣምላኽ የሱስ። በዚ ሓደ መዝሙር ዘሚርና ናይ መወዳእታ ክንከይድ ኢና። ሃሌሉያ። ነጣኹም ዘሎ ካብዚ ሰዓት ጀሚርካ በልዎ።